ኣብ ዓለም ተሰማሚዕካ ብሰላም ክትነብር እንተዳደሊኻ ካብ ዝኾነ ነገር ምርሓቕ ቁኑዕ ፍርዲ ምፍራድ ሕያዋይ ምዃን ካብ ምዝራብ ዘይተዛራቢ ምዃን ብዝሓለፈ ነገር ቂምን በቐልን ዘይመሓዝ ሰነፍ ዘይምዃን ሳዕስዒትን ፀወታን ዘይምፍታው ንኹሉ ሰብ ትሑት ምዃን እዚ እንታዩ ካበይ ከመፀልካ ከይሓተትካ ስቑኢልካ ምብላዕ ካብ ዝሓስካዮ ካብ ንእሽቶ እንተኾነ እውን ምክፋል ምክርኻር ዘይምፍታው ዝሰማዕካዮ ምስጢር ምሕባእን ናይ ብጻይካ ሓጢኣት ዘይምግላጽን እዩ። ሰባት ኣርባዕተ እዮም። ፈላጥ እንከሎ ንርእሱ ዘይፈልጥ መሲሉ ብተግባሩ ዝምህር ኣሉ። በሊሕን ፈላጥን እንከሎ ፍልጠቱ ዘይፍልጥ ዘይገልጽ ሰብ ኣሉ። ዘይፈልጥን ዘይምህርን ሰብ ኣሉ። ከምኡ ድማ ዘይተማሃርን ዘይፈልጥን እንከሎ ፈላጤ ዝብል ሰብ